ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 2 መስከረም 2022 ዜና እንሆ። ፈለማ ኣርእስታቱ። ሰራዊት ኤርትራን ኢትዮጵያን ብሓባር ብወገን ሰሜን ትግራይ ሓድሽ ግንባር ከፊቶም ክብሉ ሓይልታት ትግራይ ይኸሱ። ሕቡራት መንግስታት ኣሜሪካ ድሕሪ 26 ዓመታት ንፈለማ እዋን ኣብ ሱዳን ሓድሽ ኣምባሳደር መዚዛ። ጥሩፍ ጉጅለ ኣልሸባብ ኣብ ማእከላይ ሶማል ከባቢታት ሂራንን ጋልጋዱድን መጥቃዕቲ ከፊቱ። ሬድዮ ኤረና። ዕለታዊ ዜና። ሰራዊት ኤርትራን ኢትዮጵያን ብሓባር ብወገን ሰሜን ትግራይ ሓድሽ ግንባር ከፊቶም ክብሉ ሓይልታት ትግራይ ከሲሶም። ወሃብ ቃል ህወሓት ጌታቸው ረዳ ኣብ ማሕበራዊ መራኸቢታት ኣብ ዝለኣኾ ጽሑፍ፣ ናብ ኤርትራ ዝሰገረ ሰራዊት መንግስቲ ኢትዮጵያ ምስ ሰራዊት መንግስቲ ኤርትራ ብምውሃድ ብከባቢታት ኣድያቦ ከቢድ መጥቃዕቲ ከፊቶም ክብል እዩ ከሲሱ። እቲ ብሓሙስ ንግሆ ከም ዝጀመረ ብህወሓት ዝተዋህበ መግለጺ ኲናት ዛጊት ብሳልሳይ ኣካል ኣይተሓበረን ዘሎ። ብኻልእ ወገን፣ እቲ ብወገን ምዕራብ ትግራይ ዝጀመረ ኲናት ንመነባብሮኦምን ህይወቶምን ኣስጋኢ ኮይኑ ከም ዘሎ ኣብቲ ዶባት ዝነብሩ ሱዳናውያን ገሊጾም። ምስ ኢትዮጵያ ዝዳወብ ከባቢታት ከተማ ሓምራ፣ ደቡባዊ ምዕራብ ኣልራውያን፣ ማይ ካድራ፣ ከምኡውን ሰሜን ኣምሓራ ከባቢታት ጋንሻ ከቢድ ኲናት ናብ ዝካየደሉ ዞባ ተቐይሩ ስለ ዘሎ፣ ብፍላይ ብክልቲኦም ወገናት ዝውንጨፍ ዘሎ ከቢድ ብረት ኣብ ዶባት ንዝነብር ህዝቢ ሱዳን እውን ብኸቢድ ጸልይዎ ከም ዘሎ ይግለጽ። ቤልጁም ዝመደበሩ ኣህጉራዊ ማእከል ቅልውላው ኣብ ዝሃቦ መግለጺ፣ ከምቲ ዝበሃል ዘሎ ሰራዊት መንግስቲ ኤርትራ ምስ ሰራዊት መንግስቲ ኢትዮጵያ ብሓባር ብሰሜን ትግራይ ሓድሽ ግንባር እንተኸፊቶም፣ ምስቲ ኣብ ሰሜን ኣምሓራ ዝእከብ ዘሎ ሰራዊት ኢትዮጵያ ደሚርካ እንተሪኢኻዮ፣ ንመላእ እቲ ዞባ ናይ ኲናት ዞባ ክቕይሮ ዓቢ ተኽእሎ ኣሎ ክብል ገሊጹ። ኣብ ሰሜናዊ ክፋል ኢትዮጵያ ዝርከብ ህዝቢ ካብ ደርቂ ሓሊፉ ዓጸቦን ጸላልይዎ ኣሎ ኣብ ዝበሃለሉ ዘሎ እዋን እዩ ኣብቲ ከባቢ ሓድሽ ኲናት ተወሊዑ ዘሎ። ብምኽንያት እቲ ዝካየድ ዘሎ ኲናት፣ ኣህጉራውያን ትካላት ረድኤት ኣብ ትግራይ ክገብርኦ ዝጸንሓ ንጥፈታት ደው ኣቢለን ኣለዋ። ሕቡራት መንግስታት ኣሜሪካ ድሕሪ 26 ዓመታት ንፈለማ እዋን ኣብ ሱዳን ሓድሽ ኣምባሳደር መዚዛ። ኣምባሳደር ጆን ጎድፍሪ ብዕለት 1 መስከረም ወረቐት ስርሑ ንጀነራል ዓብደልፈታሕ ኣልቡርሃን ኣብ ዘረከበሉ፣ ምስ መንግስትን ህዝብን ሱዳን ኣበርቲዑ ክሰርሕ ምዃኑ ቃል ኣትዩ። ንሱ ብተወሳኺ ብጀነራል ኣልቡርሃን ዝምራሕ ወተሃደራዊ ጉጅለ ሰላማዊ ምስግጋር ስልጣን ናብ ሲቪላዊ መንግስቲ ንኽገብር ሓገዙ ከበርክት ምዃኑ ገሊጹ። ወተሃደራዊ ክዳን ለቢሱ ነቲ ኣምባሳደር ዝተቐበሎ ጀነራል ኣልቡርሃን ብወገኑ፣ ፖለቲካውያን ሓይልታት ድልዋት ኣብ ዝኾኑሉ እዋን ስልጣን ናብ ሲቪላዊ ምምሕዳር ከረክብ ድልው ኣለኹ ኢሉ። ህዝቢ ሱዳን ዘቕርቦ ዘሎ ጠለብ ክትግበር ኣለዎ ዝብል ጆን ጎድፍሪ፣ ሕልሚ ናጽነት፣ ሰላምን ፍትሕን ተግባራዊ ክኸውን ክጽዕር ኢሉ። ወተሃደራዊ ጉጅለ ሱዳን ብዕልዋ ስልጣን ምስ ሓዘ፣ ምዕራባውያን ሃገራትን ኣህጉራውያን ትካላት ፋይናንስን ንሱዳን ክህብዎ ዝመደቡ ብቢልዮናት ዝግመት ፋይናንሳዊ ሓገዝ ደው ኢሉ እዩ ዘሎ። ውድብ ሕቡራት ሃገራት ኮነ ኣሜሪካ ምስ ወተሃደራዊ ጉጅለ ሱዳን ርክብ ኣብ ዘካየዱሉ እዋን፣ ሰላማዊ ሰልፊ ካብ ምግባር ዘየዕረፈ ዘሎ ህዝቢ ሱዳን ተኻሒድና ዝብል ድምጺ ከስምዕ ጸኒሑ እዩ። ጥሩፍ ጉጅለ ኣልሸባብ ኣብ ማእከላይ ሶማል ከባቢታት ሂራንን ጋልጋዱድን መጥቃዕቲ ከፊቱ። እቲ ብ31 ነሓሰ ጀሚሩ ሓሙስ 1 መስከረም እውን ዝቐጸለ ኲናት፣ ኣልሸባብ ኣቐዲሙ ብመንግስቲ ተታሒዙ ዝጸንሐ ሓያሎ ከባቢታት ከም ዝተቖጻጸረ ካብቲ ከባቢ ዝተመሓላለፈ ዜና ኣመልኪቱ። ብፍላይ ኣብ ከባቢታት ማርሳማገ ኣቐዲሙ ብምልሻታት እቲ ከባቢ ክሕሎ ዝጸንሐ ኮይኑ፣ ኣልሸባብ ኣብ ዝኣተውሉ እዋን ንህዝቢ ኣገልግሎት ዝህቡ ትካላት ከም ዘዕነወ ተሓቢሩ። ኣልሸባብ ካብቲ ቅድሚ ሕጂ ተጸሪጉ ወጺኡሉ ዝነበረ ከባቢታት በብቑሩብ ይምለስ ከም ዘሎ ኣብ ዝግለጸሉ ዘሎ እዋን፣ ላዕለዋይ ኣዛዚ ሰራዊት ኣሜሪካ እዚ ምብራቕ ኣፍሪቃ ምስ ፕሬዚደንት ሶማል ኣብ ዝሓለፉ መዓልታት ኣብ ዘካየዶ ርክብ ምዝራቡ ይዝከር። ተመሳሳሊ ርክባት ኣዘዝቲ ሰራዊት ዓቃብ ሰላም ሕብረት ኣፍሪቃ እውን ምስ ኣዘዝቲ ሰራዊት ሶማል ክዘራረቡ ቀንዮም። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።